عبا أفدقب حرب زملكات مجلسيتات ذهب زلون إثيوبيا زمرح زلو سلف بلصقنا رئيس مكلخال مسجيرو أبنى وقع علامو كغتصل يدالو مهلاو يفكر على بمبال نتباج أدبلا ذهب مجلسيتات كومدما سلف بلصقنا ذهب زلو مجلس عمل كتاب جبر مسهبا أبتب من قد غازيتا حدث يرتراز وصه مسمس وقعنا محيال زتمهزو حسوتات جنرال باج بزبلا رستي زتزرق صحف سلف بلصقنا مسلا أفدقب حري أنت تخايلو بلزب أنت زي ኮይነ ድማ በወታደራዊ ኃይሊ ከነረጋግጽ ኢና ይብል አብዘለው ለጊዜ እዘናይ አምሰሉ ሰልፊና አስታት ክልተ ዓመታት ዘአከል ነጋሪት ከተት ከሐርም ከም ጸንሐ በመግላጽ አብዝ ቅንያት ዘድማ ገዳይ ናይታ አብዞባ ዘራጊ ሰላም ዝኾነት ኤርትራ ምዃኑ እናጋወሐ ርእሰ መከልኻል መስመስ ገይሩ አብትናይ ወግዕ ዕላሙ ከቀጽል ይዳሉ ምህላው ይፈክር አለ ኢላ ኤርትራ አብ ግብረ መልሳ ቀጽላ እዚ ናይ አምሰሉ ፖለቲካዊ ሰልፊ በቃልዕ ወራር መሰል አፍደገ ባሕርን ምርካብ ከገብሮ صنح ጻውዒታት ማህበረሰብ ዓለም በዘይ ውልውል ተቀባልነት በመስአኑ አብዝቅንያት ዘድማ ነተጋህደ ዝወፀን ናይ ሸፈ ጻውዒታት ካልእ ሸፋፊኑ ንምቅራብ ሓደሽ ሜላታት ከቀያየር ይረአ ኣሎ ኣብቲ ሰልፊ ላዕለዋይ መዝነት ካብ ዘለዎም ወገናት ዝተዳለወ ምዃኑ ዝእመነሉ ኣብ ቀረባ ግዜ በጀነራል ባጫ ደበለ ዝተዘርግሐ ቀይሕ ባሕሪ ቆልጡፍን ኣድማዕን ምትሕጋዝ ኣብ መንጎ ኤርትራን ኢትዮጵያን ብዝብል ኣርእስቲ ዝወፀ ጽሑፍ ነይሩ ብውሃብ ጥቃል ሃገራዊ ድሕነትን ቤት ጽሕፈት ጉዳያት ወጻኢን ከኣይ ተዘርጊሑ ኣብቲ ጽሑፍ ቀሪቡ ዘሎ ርእሲ ሓሳብ ክንዕዘብ እንከለና ካብ ምሕጽንታ ናብ ምውርዛይን ናብ ጸለመን ዝናጠር መደረባጫ ሓድሽ ዘይኮነስ ናይቲ ስርዓት ቀደም ዝኸሰረ መሰረት ኣልቦ ኣብ ሓደ እዋን እንኮ ወነንቲ ባሕሪና ነርና ዝብል ጻውዒት ጥራይ ዘቃልሕዮ ንህዝቢ ኢትዮጵያ ኣንጻር ህዝቢ ኤርትራ ንምላዕ ዓልከኣ ኤርትራ ኣብዚ ከባቢ ከም ፈጣሪ ትዕግርግርን ኣገልጋሊት ካልኦትን ከም ዝኾነት ጸርፍን ሓሶትን ጠቐነን ብዝመልኦ ነድሪ ይገለጽ ብምባል ነቲ ወገን ኢትዮጵያ ብዛዕባ ኣፍደገ ባሕሪ ብፍላይ ድማ ብመንግስቲ ተዳልዩ ከነሱ ብሽምባጭ ደበለ ዝተዘርግሐ ጽሑፍ ገብረ መልሲ ሂባያ ትርከብ በተወሳኺ ኤርትራ ኣብቲ ገብረ መልሳ ኣብ ኣርባዕታት ናጽነት ይግባእ ከም ዝነበረ ኢትዮጵያ ግን ኣገልጋሊት ናይ ወጻኢ ብምዃን ኤርትራ ናጽነታ ከይትረክብ ኣብ ፌደሬሽን ክትቆራን ከም ዝገበረት ውን ጠቂሳ ዘላ ኮይና ድሕሪ ናይ 30 ዓመታት ብረታዊ ቃልሲ ግን ህዝቢ ኤርትራ ናጽነቱ ተጎናጺፉ ብሬፈረንደም ውን ዓለም ለኻዊ መሰላቱ ከም ዝኽበር ገይሩ ድሕሪ ምባል እቲ ኤርትራ ከም ናይ ካልኦት ተላኣኺት ጌርካ ዘቐርብ ክሲ ካብ ሓቂ ዝረሓቐ ኢላ እኳ ደኣ ኢትዮጵያ ዝተፈላለዩ ዕጡቓት ኃይልታት ብሽም ስርዓት ምልዋጥ እትህቦ ደገፍ ፍረ ኣይሃለወ እምበር ንኣስታት 3 ዕቑድ ክቕጽል ጸኒሑ ይውን ኢላ ኣብዚ ከባቢ ሰላም ምርግኣን ዝዘርግ ስግኣት መን ከም ዝኾነ ዓለም ለኻዊ ማሕበረሰብ ዓለም ኣጸቢቑ ኣለሊዎ ኣሎ ብምባል ውን ኤርትራን ኢትዮጵያ ክትከስስን ከላ ኤርትራ ኣንጻር ኢትዮጵያ ይኹን ካልእ ጎረቤት ሃገር ዝኾነ ናይ ምስፍሕፋሕ ወይ ጎበጣት ዛዕባታት የብላን ውግእ ዘስዕቦ ቆጠባዊ ዕንወትን ሰብኣዊ ክሳራን ጽቡቕ ጌራ ትፈልጠያ ኣብ ዓንድታት ዓለም ለኻዊ ሕጊ ዝተመርኮሰ ልዕላውነትን ግዛታዊ ክብሪ ሃገራትን ህዝብታትን ኣብ ዝቕበል ሓድሕዳዊ ምክብባር ከም እትኣምን ወትሩ ምስ ጎረቤታ መደባት ሰላም ምርግኣን ምትሕጋዝን ክዓዝዝ እትጽዕር ሃገር ምዃና ውን ገሊጻ ዘቕምጥ እንተኾይኖም ኤርትራ ንኽንድዚዩ ክፍለ ጦር ይኹን ንኽንድዚዩ ኮር ይኹን ክንድዚዩ ድሮን ኢላ ክትእቱ ከም እትኽእልስ ንምንታይ ገመቱን ኢቱ ሕተይ ንዓይ ውን ዝገርመኒ ዘሎ ሕዚ በሓደ ግዜ ተጻዒነን ዝኣተዋ ድሮን ስሳ እየን ይብሉ ንሳቶም ዝብልዎ እምበር ንሕና ናይ ኤርትራ ኸምኡ እየን ኣይንብልን ዘለና ኤርትራ ድሮን ኣይኮነን ጸረ ድሮን ኣይኮነን ሚሳይላትን ካልኦትን ከይልዋ ከም ዝኽእል እንደሲሉ ማንም ተራ ዝግምቶ እዩ ሃገር እያ ክንድድላ ኢትዮጵያ እትእትዎ ዝኣክል ሕልፍ እንተደልያ ውን ክትእቱ ትኽእል ወደብ ናይ ባዕላ ዘለዎ ዓዲ እያ ሲሉ ቀልዲ ኣይኮነን እንታይ ግን ይብሉ ከመይ ጌራ ኢራን ክንዱ ዝኣክል ድሮን ኤርትራን ኢትዮጵያን ኣብ ጎነፅ እንዳሃለዋ እንዳረኣየተን ከመይ ጌራ ኢራን ትህብ ኢሎሙን ይሓቱ ኣብዙ ዝረኣኹሞ ዜና እዩ ኢራን ስሳ ድሮን ሂባታ ሸይጣት ኣላ በልዎ ንምንታይ ኢራን ኢትዮጵያ ክትጭፍጭፍ ከምኡ ጌራ እሪ የየ እዚኦም ዝብሉ ዘለዉ ኢራን ንኢትዮጵያ ንትግራይ ክትጭፍጭፍ ንምንታይ እያ ድሮናት ሂባታ ካልኦት ሃገራት በዓል ዓረብ ኤሚሬትስ ኢትዮጵያ ንትግራይ ክትጭፍጭፍ ንምንታይ ሂባታ ኢልና ክንጠርዕ ከለና ግን ኢትዮጵያ ናይ ድሮናት በዓልቲ ዋና ኮይና ከምዚ እንተገበረት ኢሎም ዘይብልዎ ዘየምፅዎ ነገር ከም ዘይነበረ ተስታውሲኡ እዚኣቶም ደናቁር ዝመርሕዎ ውዳቃት ዝመርሕዎ ምዃኑ ትሪእዎ ህዝቢ ከውድዎ እንዲኦም
بعلم صحتيرم نابزي أم سمسو إيرترا درونات تلايل كان أبلغ صوتات مدرون يبلان يلم ديم داخل دفروا يلم نيرم بحر خوص دي لم نيرم سر درون يبلان يلم ديم بسرون انتليجنس نا إثيوبيا بحرقيتات شو سفا بملء زودا قنديز مثلا أنا بتركل الزارب زلهم من تاي حدا دزارو كوني رعنتوي كان كل التدرونات ودي قنزب بحالا زلوا بوردرسي إيرتراس كعتو دقا انتا خقبر اين ناو خيدن نايب حقها خيدن ديني ليه ودع عفاري حلافي ودي قنيني حزن مكورا دخون يخون سدي دوموني لنا نام قمقامون آتي ميكي خندوز أكل انت خوينهم زي يردوم بقى يلو هذا يخون يبلاني لهم نخص نعس كل التدرون سدي دومون لو إلي خحسو غير ناب بوردرين كيدا تحيسن آتين اللو هاي لخعا أوريداتن بونجف هذي بقى خل تدرون ودي قلا إثيوبيا أمين إيرترا صار درون اللوا مالتي إيران كاب إيران كندزي خيدو اللي توحيلو اللو درون اللوا مالتيو ناو عاوية تأتيهم مالتي ጌታቸው ረዳውን ነዚያ ንኽእምንዩ ኢንግላንድ ዝኣክል ከይዱ ናይ ንሰሙና ተነገረ ስለዝነበረ እንታይ ኢንዮር ዝብል ፀኒሕና ክንመፀይና ቀፀለ ቢልና ክንመፀይና እዚአን ንኽእምን ይኸይዱ በቃ ንሕናስ ኣይተዳልናን ዘለና እምበኣር ተዳልዮም እዮም ከምቲ ደብረፅዮን ዝብሎ ዝነበረ ኣይ ለካ ንሕና ይኮንና ንሶም እዮም ተዳልዮም ዘለዉ ዝበልዎ ናይ ኣምሓራ ዕጡቃት ክንከዲና ክንፈጋእ ኢና ንትግራይ ክብሉ ከለውስ أنت قدفون تقولون بالليل بقولون بأر تداليهم يصب يقوم اللهم سولوهم أره بأر نسميهم لك تداليهم لهم تملي سمزوا لهم دبرتين لك هم عينتي تنايت يبيعون زرعين زلهم لك هذا ليه مو عاوزنا يدرون إيرترا من الباشون كابنا إثيوبيا درونات من العلي كلوا خمس خلا بعلمون الزارو خمس نورو أول سعيد كزارو خلص سمع خاي ترفدني إيرترا أنا إنتجراي وأنت نخي خماس درونات شعبية أودي سابا أبسمايات أدي سابا خم زنجابا إيلوغا أغريبونير أنا عزي تقرأي كتنك أخلاص كموت يوم يموتنا يكون نزوزلو تقرأي عرسا خلتي أساقم يبلا حابير كامل مكات قن زنبري حد شيء يكونن بوانا النت أبدرون زلو ومرديت يبلان إيرترايلوم اتن يونايتد عربي مريت زهاوت توم درون بحاتين متين كري يخلو أبوتاتون كوم مسلو زغون بعد منقصتو همية መንግስቱ ከፍተኛ አርሚን የገነባነው አው አፍሪካ አንደኛ ዝባል አርሚና ሃኒጽናኒና ሞነዝ አርምዚ ዝዕር የለን ንቅድሚት ዳኺዱ ኤርትራ ደምሲስኩም ምን ትግራይ ዳሲስኩም ተመለሲሉ ሰደም ዝነበረ ብዝኸዱ ወይ ተርፎ ስለ ዝነበሩ ኢታውያት ዝመጽ ዝነበረ ካብ መንግስቱ ወንሞ ከምዚ ይብሉለው ናልባሽ ትዕዝብትኻ ኣብ ማሕበራዊ ሚድያ ቁርቱላኑን ሃሳሳሲልና ስለ ዝነበርና እዚ ከምዚ ዝበለ ስኽራን ፍርሕዶ ስዕብዳን